ሰላም፣ ከመይ ቀኒኹም? ክቡራትን ክቡራን ተኸታተልቲ ኤሪትሪያን ሜድያ ኔትወርክ፣ ኣብ ኩሉ ኩርናዓት ዓለም ኮንኩም ትሕዝቶታት መደብና ትከታተሉ። ንሎሚ ምስ ዮናስ ክትከታተልዋ ዝቐነኹም መደብ ምስ ወዲ ኸረን ከካይዶ ዝቐነየ ዕላል ማለት እዩ። ኣነ እየ ክቕጽለልኩም ከም ሓዳሽ ጋሻን ኣቕራቢትን ኮይነ ማለት እዩ። ንወዲ ኸረን እውን ሓዳሽ ጋሻ እየ። ዮናስ ብምኽንያት ትምህርቲ እዩ ካብዛ መደብ ተኣልዩ ዘሎ። ድሕሪ ቁሩብ እውን ክምለሰና እዩ። ንገለ ክፋላት ኣነ ክቕጽላ እየ። ወዲ ኸረን፣ ተስፋ ይገብር ከምቲ ምስ ዮናስ ተዕልሎ ነበርካ ምሳይ ከኣ ከተዕልል። ኣብዛ ትሕዝቶ መደብ እውን ዝተፈላለዩ ኣጋይሽ ከቕርበልኩም ቀኒየ እየ። ዝተፈላለዩ ተመክሮታቶም ክንቀስመሎም እንኽእል፣ ናይ ገድሊ ተመክሮኦም ይኹን ናይ ህይወት ተመክሮኦም ክንቀስመሎም እንኽእል ኣጋይሽ ኣቕሪበልኩም ነይረ እየ። ሎሚ እውን ምስ ወዲ ኸረን ዝተፈላለየ ዕላል ክህልወና እዩ። ወዲ ኸረን፣ እንቋዕ ደሓን ጸናሕካ ድየ ክብለካ ቀደም? እወ፣ እንቋዕ ደሓን ጸናሕካ እዩ ዝበሃል፣ እወ። እወ። እስኪ ካብዛ ክተካይድዋ ዝቐነኹም ዕላልኩም ካብ ህዝቢ ዝመጻካ ርእይቶ እንታይ ይመስል ነይሩ? እወ፣ ጽቡቕ ሌላ ግበረልና እሞ ልዋም፣ ብመጀመርያ ዕድመን ጥዕናን ከኣ ሃበና ንኹልና። ኣሜን። ንዮናስ ከኣ ኣሳልጦ ብልጫ ይሃቦ ኣብቲ ትምህርቲ ኣትይዎ ዘሎ። ኣሜን። ዝኾነ ኮይኑ ኣብዚ ዝሓለፈ ክፋላት ክሳብ ሕጂ እኮ ንኹሉ ትዕብልለን ዘላ ኣብቲ 17 ክፋል ትርር ዝበለ ዘረባታት ተዛሪበ ነይረ። ምስ ዮናስ ዝገበርናዮ ብዛዕባኡ ብብዝሒ፣ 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 ብብዝሒ ተደዊሉኒ ካብ ደገ። ምኽንያቱ ህዝቢ ኤርትራ ሓንቲ ባህሊ እያ ዘላቶ። እታ ባህሉ ንጽርቲ እያ። ተኸባቢርካ ምኻድ፣ ተፋቒርካ ምኻድ፣ ካልእ ኣይፈልጥን እዩ። ናይዚ ኣምሳያ ክብርን ፍቕርን ከኣ እዩ መግለጺኡ ናባይ ብብዝሒ ክውሕዝ ክኢሉ ማለት እየ። ምኽንያቱ ከይመስገንኩም ኣይተርፍን። ኣነ ማለት፣ ኣብ ገሊኡ ቁጥዕ እብል እንድየ፣ ኣብ ስምዒት ትኣቱ ኢኻ። ብዙሓት ሰባት ሓሪቕካ ከማን ወዲ ኸረን ኣይትቆጣዕ እምበር ሓቅኻ ትሕረቕ እዩ እቲ ኩነታት ኢሎምኒ። ንኹሉ ነገራቶም ከኣ ተቐቢለ ኣመስጊነዮም ማለት እየ። ከምኡ ነይሩ ብሓፈሽኡ ማለት እዩ። እወ፣ ጽቡቕ። ተስፋ ንገብር እዘን ዝቕጽላ ዕላላትና እውን ጽቡቕ ተቐባልነት ክህልወን። እስኪ ወርሓት ግንቦት ብሓፈሻ ብዓቢኡ በዓል ናጽነት ከም ተዘክሮ ክንልዕሎ ንኽእል ኢና። ቅድሚኡ ግን ኣብ ወርሒ ግንቦት እስኪ እስኻ ካብ ተመክሮኻ እንታይ ትዝክሮ ኣለካ? ወርሒ ግንቦት፣ ወላ ኣብ ቃልሲ ህዝባዊ ግንባር ከቢድ ቦታ ዘለዎ እዩ። ወላ ቅድሚ ነምግዳለይ ወላ ነብተጋደልኩሉ፣ ብብዝሒ ነተጋደልኩሉ ከማን እቲ ዝበርትዐን ዝኸፍአን ዝርእየኩሉ ኩሉ ግዜ ወርሒ ግንቦት እዩ። ብመንጽሩ ማለት እየ። እቲ ዝለዓለ ሓጎስ ዝርእየኩሉ ኣብ ህይወተይ ከኣ ወርሒ ግንቦት እዩ። መንጽር ናይቲ ጸገማት ጥራሕ ዘይኮነ፣ እቲ ዝለዓለ ሓጎስ ዝርእየኩሉ ወርሒ ግንቦት እዩ። እቲ ዝለዓለ ትጽበዮ ከኣ ወርሒ ግንቦት እዩ። ካብ መዓልቲ ሸቃሎ ጀሚርኪ ንባዕሉ ወርሒ ግንቦት፣ እዚ ከረን መጥቃዕቲ ዝፈሸለና ወርሒ ግንቦት እዩ። ንባዕሉ ግንቦት፣ ብሓፈሽኡ መዓልቲ ናጽነትና ዝረኸብናሉ ግንቦት እዩ። ኣብ ግንቦት፣ ኣብተን ቀዳሞት ዘሎ 24፣ ዕለት 24፣ 23፣ 22፣ 21፣ 20፣ 19። ካብ 19 ክሳብ 23 ዘለዋ፣ 24 ዘለዋሲ እቲ ዝኸበደ፣ ዝኸበደ ዝበሃል መስዋእቲ ንሱ እዩ። ዛዛሚ ኲናት። ዛዛሚ ኲናት፣ እወ፣ ዝኸበደ መስዋእቲ እንዳረኤኻያ ነታ መንደሪን ወይ ነታ ኣራንሺ ንበላ ወይ ነታ ምቅርቲ ሜለ ንበላ ንኽትሕዛ እንዳተመጣጠርካ ከለኻ ክትወድቕ ከለኻ ካብኡ ክብድ ክብደት ዘለዎ ርዝነት ዘለዎ መስዋእቲ፣ መስዋእቲ ኩሉ መስዋእቲ እንድዩ፣ ግን ክብደት ኣለዎ በበይኑ ዓይነቱ። ክትከፍል ከለኻ ኣነ ብዙሕ ተዘክሮ ይህበኒ። ኦይ፣ ኮን ዶኾን ጸኒሖም ተድኾኑሲ 31 ዓመቶም መብዓሉ ይብል ሕጂ። ግን ንሳ ስለ ዝኾነት እታ ዕጭኦም፣ በታ ዕጫ እቲኣ ንመስዋእቲ ንሃገር ክትክፈልካ ክቡር ስለ ዝኾነ፣ ነቲ ክብረቶም፣ ርዝነቶም ብኸምዚ ዝክሮ። ካልኣይ፣ ማርያም ዳዕሪት ንባዕላ እዛ ናይ ከረን ናይ ንእስነተይ ብዙሕ ተዘክረኒ እያ። ኣብ ግንቦት እያ ትውዕል። ብዙሕ መዛኖይ፣ መንእሰያት፣ ኣዕሩኽተይ፣ መጋድልተይ፣ መቓልስተይ ከኣ ይዝክር። ብኡ መሰረት ማለት እዩ፣ ኣብ ግንቦት። ብዓብዪ እቲ ርዝነት ናጽነት እዩ። ሕጂ ንሱ የተኣሳስሮ ኣብ ህይወተይ ማለት እዩ። ጽቡቕ፣ ሓቅኻ፣ ከምቲ ዝበልካዮ እቶም ትሓርዮም፣ እቶም ትደልዮም፣ እቶም ትፈትዎም ከይከፈልካ እውን 31 ዓመታት ብሰላም፣ ብፍቕሪ፣ ብራህዋ ክኸየድ ኣይምተኻእለን እሞ ኣብ ዘለዎ ንዘለኣለም ይዘከሩ። ኣነ እውን ብወገነይ ኣብ ወርሒ ግንቦት ዋላ እኳ ከምቲ ዝድለ ተመክሮ ክንድልብ ኣይንኽኣል ወይ ከምቲ ዝድለ ብዙሕ ኣበዓዕላ ኣይሃለወና፣ ግን ኣብ መበል 20 ዓመት ናጽነት ኣብ ስታድዮም ዝካየድ እዚ ኤሮቢክስ ኣሎ ምሽ? እዋ። ንበዓል ናጽነት ንምድማቕ ተባሂሉ ኣብኡ ተሳቲፈ ነይረ። ልዕሊ ማንም ከምዚ ካብ ካልእ ክትሰምዖ ከለኻ ወይ ሰባት ከዕልሉኻ ከለዉ ሓቂ ኮይኑ ይስምዓካ እዩ። ግን ኣብቲ ሙድ ኣቲኻ ወይ ኣብቲ ዘሎ ሃዋህው ኣቲኻ ክተስተማቕሮ ከለኻ ግን ማዕረ ክንደይ ከቢድ ርዝነት ኣለዎ፣ ማዕረ ክንደይ ናጽነት ዝተኸፍለ ዋጋስ ኣስተንቲንካ ክተስተማቕር ከለኻ ርዝነት ከም ዘለዎ ዘረድእ እሞ ነይሩ። ኣነ እውን እዚኣ ክዝክር ይኽእል ናይ ወርሒ ግንቦት ክብለካ ኢለ፣ ከካፍለካ ኢለ። ቴንክ ዩ ልዋም፣ ቴንክ ዩ። ብጣዕሚ ጽቡቕ። ጽቡቕ። ወርሒ መጸ በል፣ ዓመት መጸ ናጽነት ክበዓል ከሎ ንዓኻ ብፍሉይ እንታይ ይስምዓካ? ብዓብዩ፣ ኣካልካ እውን ስለ ዝኸፈልካ። እወ፣ ልዋም፣ ኣነ እኳ መብዛሕትኡ፣ ብዓብዩ መዓልቲ ናጽነት፣ መዓልቲ ናጽነት እንዲ ትሃርፍ ኢኻ። ትሃርፉ ምሽ ሓድሽ ክዳን ክትክደኑ፣ ሓቀይ ዶ? እወ። ዝኾነ ነገር ክትገብሩ፣ ሓድሽ ነገር ክትርእዩ ወይ ብትሎ ከምዚ ክትብሉ፣ ትሃርፉ ኢኹም። ከም ሰብ ኣነ ኣብ ውሽጢ ልበይ ብዙሕ ሓጎስ ፈጥረለይ። ብርቱዕ ሓጎስ። ከምዚ ኖርማል ናትኩም ሓጎስ ኣይኮነን ኣነ ዝሕጎሶ። ብሉጽ፣ ብሉጽ ሓጎስ ኣለዎ ኣብ ውሽጢ። ንዓይ ዝበኒ እየ ዝብል ዘለኹ፣ ብናተይ ብውልቀይ። ከጋንን ኢለ ዘይኮንኩ ብዘይቀልዓለም። ምኽንያቱ ዋላ ብጾተይ ዝምስክርዎ እዩ። ፍሉይ ዓይነት ምንቅስቓስ እየ ዝገብር ኣነ ሽዑ። እንታይ ግን ይስስዕ? ወላ እቲ ኣብ ጎደናታት ተወሊዑ ዘሎ ልቺ ንኽርእዮ ይምጠጥ እየ። ልክዕ ከምዚ ትምጠጡ ምሽ ገለ ድምፂ ተሰሚዕኩም፣ ከምኡ ይምጠጥ ኣነ ክርእዮስ ይደሊ፣ ይብህግ። ግን ስለ ዘይርእዮ ይሓትት እሞ እቲ ዝሓተትክዎ ኣብ ኣእምሮይ ንኽሰርጽ ይጽዕር። ኣብ ቃልሲ ኣቱ ካልኣይ ግዜ ማለት እዩ። ሽዑ ይኹልዖ፣ ኩሉ ኣኻኺበ፣ ኣኻኺበ እቲ ዘሎ ውሽጠይ ገባቢረ ብርቱዕ መንፈስ ከም ዝፈጥረለይ ይገብሮ። ምኽንያቱ ንዓይ ከምዚ ኖርማል ኣይኮነትን ናጽነት ኤርትራ፣ ከምዚ ናይ ካልእ ጎረባብትና ብዙሕ ኢና ንፈልጥ። ምንታይ ምንታይ በዚ ጅቡቲ ኣላ፣ በዚ ኢትዮጵያ ኣላ፣ በዚ ሱዳን ኣላ፣ በቲ ኺዲ ኡጋንዳ፣ ደቡብ ሱዳን፣ ኬንያ፣ እዚኦም ከባቢታትና እንተርኢናዮም ዳርጋ፣ ብብዙሕ መስዋእቲ ዝሓትት ከቢድ ከም ዝናህና ጅግንነትን ቃልስን ዝሓትት ህይወት ኣይሓለፉን። ናትና እኳ ዋላ ባዴላናን ኣፍራዛናን እዩ ዝምነዎ። ምኽንያቱ ንሕና ብጽርግያ ጽርግያ ዝመጻናዮ ነገር የለን። ንሕና ምልእቲ መሬት ኤርትራ፣ ወላ ጎቦና፣ ወላ ታባና፣ ወላ ሩባና፣ ወላ ኣእማንና፣ ገረብና ብምሉእ ተዋጊኡ እዩ። ተቖራሪጹ እኳ እዩ ግራብና። ተኾናቲፉ እኳ እዩ። ተፈናጂሉ እዩ ኣእማንና። ምኽንያቱ ንናጽነት ኤርትራ ዋጋ ዝተኸፍለ ዘይፈልጥ ኤርትራዊ ኣሎ እንተኢልክኒ ክጽይቕ እንተዘይኮይኑ የለን። ኣይፈልጥን እየ ክብል ዝኽእል ገለ ከምዚ ጾም ዝጸመመ ባዕሉ ኮነ ኢሉ ዝጸመመ እንተዘይኮይኑ ዋጋ ኤርትራ፣ ዋጋ ናጽነት ኤርትራ ዘይፈልጥ ኣሎ ኢልና ኣይረኣየንን እዩ። ምኽንያቱ ካብ 61 ጀሚርኪ ክሳብ 91 ዝተኸፍለ እንድሕር ተሚንናዮ ብመንጽር ብዝሒ ህዝቢ ኤርትራ ቀሊል ድዩ 65,000፣ ልዕሊ 65,000? ክንደይ ጎበዝ እዩ፣ ክንደይ ጎርዞ እያ ኸ ከይዳ? ክንደይ በጽሒ እዩ፣ ክንደይ ቀሺ እዩ፣ ክንደይ ሼኽ እዩ፣ ክንደይ መማህራን እዮም፣ ክንደይ ሊቃውንቲ እዮም፣ ክንደይ ኣውቲስታታት እዮም፣ ክንደይ ኤርትራውያን እዮም? ብመንጽር ናቱ ኸ ክንደይ ተሰዲዶም? እሱ ኣካል እዩ፣ ኣካል ናይቲ ናጽነት እዩ ክትፈልጥዮ። ብምሉእ ብሓደ ተጠማሚሩ እዩ ዝኸይድ። ምኽንያቱ ህዝቢ ኤርትራ፣ ብዘይቀልዓለም ለክሎ 30 ዓመት ክንብል ከለና ከም ዝዋዛ ኣይኮነን። 30 ዓመት ከይደቀሰ ኮፍ ዝበለ ብጀካ ህዝቢ ኤርትራ የለን። ካልእ ዓለም ኩሉ ደቂሱ እዩ። ኩሉ ርእዩ እዩ። ብመን ዝመጸ እዩ? በተን ሓይሊ ኣለና ዝብላ ንብለን ዝብልወን በን ዝመጸ እዩ። ኣማራጺ ስለ ዘይብልና ግን ነቲ ዝፈናጨል ጓህሪ ክንጥጠቖ ተመኒና። ብሂግና ኣይኮናን። ወላ ሰብ ክንጥጠቕ ንሕና ብሂግና ኣይንፈልጥን ክነግረኪ ኤርትራውያን ልዋም። ብዘይቀልዓለም። ንሕና ሰብ ክንቀትል ሓሊምና ኣይንፈልጥን፣ ሓሲብናን ኣይንፈልጥን ክነግረኪ። ግን እንታይ ትገብር? ነዛ ገዛኻ ኩላ ዓቢጡ እንድሕር ሒዝካ እንታይ ትገብር? ንግድን ኢኻ ገዛኻ ሓራ ክተውፅእ፣ ግድን ኢኻ ኸ ሰብ ክትከፍል፣ ግድን ኢኻ ኸ ክትቆራረፅ፣ ግድን ኢኻ ብርሃን ክትስእን። ኣነ ብርሃን ስኢነ ልዋም እንድሕር ርኢኺ፣ እሱ ዘይኮነን እቲ ዕላማ። እዚ ዓይኒ እዚ ናትኪ እኳ ልዋም ናይ በይንኺ ኣይኮነን። ኮላይ ናተይ፣ ክልቲኡ ናተይ። ነግረኪ እርኢ ኣለኹ ማለት እዩ። ስለምንታይ ድየ ደው ኢለ ኮፍ ኢለ ምሳኺ ዘዕልል ዘለኹ? እቲ ናትኪ ዓይኒ ናተይ ስለ ዝኾነ፣ እዚ እዝነይ እዝንኺ ስለ ዝኾነ፣ እቲ እዝንኺ እዝነይ ስለ ዝኾነ እዩ። እዚ ኸኣ ሓደ ልቢ፣ ሓደ ህይወት፣ ሓደ ፍጥረት፣ ሓደ ምንቅስቓስ። እንታይ እዮም ኣብ ሃገሮም ዘብለና ንሕና ከም ኤርትራውያን ማለት እዩ። ምኽንያቱ ንሕና ዝመጻእናዮ ከናለ ከናለ ሰብ እንዳቐበርና ኢና መጺና። ንሕና ባድላ ወይ ክራባታ እንዳተዓቀና ኣይመጻእናን። ምኽንያቱ ኣብ ነፍሲ ወከፍ ጉድጓድ ሓንቲ ኢድ እንዳደርቤና፣ ኣብ ነፍሲ ወከፍ ጉድጓድ ሓደ ጅግና እንዳቐበርና ኢና መጺና። እሱ ስለ ዝመጻእና ከኣ እያ ናጽነት ኤርትራና ንዓና ስጋዕ ክንደይ ርዝነት ከም ዘለዋ፣ ክብረት ከም ዘለዋ ንገልጻ። እምበር ኣብ ጫፍ ዓለም ዘሎ ከም ናህና ገይሩ ኤርትራዊ ጫፍ ካናዳ ኺዱ፣ ጫፍ ኤውሮጳ ኺዱ፣ ጫፍ ኣሜሪካ ኺዱ፣ ጫፍ በዓል እስራኤል ወላ ኣውስትራልያ ኺዱ ግድን እዩ ዘኽብራ። እንታይ ኮይኑ ክብራ? ፈልጣ ስለ ዝኾነ መቐረቱ። ህድሙኡ ነዲዱ እዩ። ጥሪቱ ነዲደን እየን፣ ተሓሪደን እየን፣ ተበሊዐን እየን። ኣብ ኣፍ ደገ ቤተ ክርስቲያን ክንደይ ሊቃውንቲ ተረሺኖም እዮም። ኣብ ኣፍ ደገ መስጊድ ክንደይ ሊቃውንቲ ጠፊኦም እዮም። ንመን? ንናጽነት ኤርትራ። ኣብ ዓለም ምሉእ እኳ ብስልኪ ተሓንቀ ኤርትራዊ ጥራይ እዩ። ልዋም፣ ንስኺ ንእሽተይ ኢኺ። ኣነ ብዝተረከብኩሉ ብታንክ ተረግጹ እየ ነግረኪ። ንሰብ ወዲ ኣዳም ብታንክ ትጭፍልቆን ኢኻ። ንሕና ኤርትራውያን ርህሩሃት ኢና ክነግረኪ። ንናጽነትና ግን ኣሕሊፍና ኣይንህብን ኢና። ብዘይ ቀልዓለም እብለኪ ኣለኹ። ብስልኪ ብላቺ ኣይትሓንቆን ኢኻ ንሰብ። ምእንቲ ሃገሩ ኤርትራዊ ጥራይ ተሓኒቑ ብስልኪ። ኤርትራዊ ጥራይ ኢኻ ሬስኡ ብጽርግያ ተደርብዩ። ማንም ካልእ ተደርብየ ርኢና ኣይንፈልጥን። ምናልባት ሕጂ እንተሰማዕካ፣ ከምዚ ኮይነን፣ ከምዚ ኮይነን፣ ከምዚ ኮይነን። መን ዶ ዝመጽወተልና ኣሎ እዩ ንዓና? መን ዶ ተኸበልና ኣሎ? ነፍሲ ወከፍ ዓሳ ናይ ኤርትራ እኮ ዝረእዮ ኣለዎ። ነፍሲ ወከፍ እንቁርዖብ ኤርትራ ዝረእዮ፣ ዝኾነ እንስሳ ናይ ኤርትራ መድፍዕ ይፈልጥ እዩ። ጥይት ይፈልጥ እዩ። ንምንታይ ንጓዓዝ ከም ዝነበርና እተን ዝበራ ዑፋት ከይተረፋ ይፈልጣ ናበይ ገጽና ንበርር ከም ዘለና። ንዓና ዝመጽወተልና ሰብ የለን። ብሕጅን ክምጽወተልና ዝኽእል ኣካል የለን ክነግረኪ። ኣይኮሉን ከኣ እዩ። ኣነ ስጋዕ ግዜ ሞተይ ኣብዛ መሬት ዓለም እዚኣ እንድሕር ኣልየ ኣነ ንኤርትራ ዝኾን ኩሉ ክኸፍል እየ። ብምሉእ። ምኽንያቱ ሃገረይ ዓደይ እያ፣ ሃገረይ ሃይማኖተይ እያ፣ ሃገረይ ክብረተይ እያ። ናጽነተይ ከኣ ብደመይ እየ ኣምጺኤያ። ብትኳቦ የምጻእኳን። ናጽነተይ ብደመይ ካብ ኣምጻእኳ፣ ልምዓተይ ከኣ ብረሃጸይ ጥራሕ እየ ዘረጋግጻ። ንሱ ከይትረኣየኒ፣ እቲ ዕላማ ህዝባዊ ግንባር፣ እቲ ኣካይዳ ህዝባዊ ግንባር ከኣ ንሱ እዩ። እሱ እዩ ኣዕጢቕኒ ንዓይ መጺኡ። እሱ ስለ ዘዕጠቐኒ ከኣ ከምዚ ዓይነት ደረጃ ኮይነ ዝኸይድ ዘለኹ ንኽነግረኪ። ነፍሲ ወከፍ ማለት እየ። ምኽንያቱ ኣብ ናጽነት ኤርትራ እዚ እዩ፣ ኣብዚ ቅንያት እዚ፣ እዚ እዩ፣ ኣብዚ ቅንያት እዚ፣ እዚ ኢልና እኳ ክንሓልፎ ምኸኣልና። ግን ኣነ ብዙሕ ስእሊ ኣሎ ኣብ ከብደይ ዝበኒ። ኤክስፖ ሕጂ ንስዕስዓሉ ንህሉ ንኸውን ክነግረኪ። ኤክስፖ ግን ናቱ ርእሱ ዝኸኣለ ታሪኽ ኣለዎ። ማርያም ግቢ ናቱ ኣለዎ። ወክድባ ናቱ ኣለዎ። ጾሮና ናቱ ኣለዎ። ኳዓቲት ናቱ ኣለዎ። ኩለን ዓድታት ኤርትራ ናቱ ኣለወን። ሰገነይቲ ናቱ ኣለዎ። እምኒ ሓጀር ናቱ ኣለዎ። በሰዲራ ናቱ ኣለዎ። ዑና ናቱ ኣለዎ። ሽዕብ ናቱ ኣለዎ። ናቕፋ ንባዕሉ፣ ንባዕሉ ናቕፋ ቀሊል ኣይኮነን። ናቕፋ እኮ ብጀካ እታ ጫፍ ናይታ ጭላፍ ናይታ መስጊድ ዝነበረ ኣይነበረን። ኩሉ ድኹዒ ኮይኑ እዩ። ሕጂ ምናልባት በዚ ገለ እንተራእዩ፣ ገለ ተራእዩ፣ ገለ ተራእዩ፣ ገለ ተራእዩ፣ ባዕልኻ ናጽነትካ ብዝኾነ ዓይነት መለክዒ ኣነ ብውልቀይ ኣድሓኖም ኮይነ ናጽነት ከምዚኣ ክብል ኣይክእልን እየ። ምኽንያቱ ከፍኩስ ኣይክእልን እየ። ምኽንያቱ ዝነደቕዋ እምኒ ኣይኮነን፣ ዝነደቓ ወይ ስሚንቶ ኣይኮነን። ናጽነት ኤርትራ ደም እዩ ነዲቕዋ ዘሎ፣ ሰብ እዩ ነዲቕዋ ዘሎ። ተጸፋጺፉ ንኹምራ ደይቡ እዩ ሰብ። እዞም ንብለኪ ዘለና ኣእላፍ ኣእላፋት 65,000 ኣብ ነፍሲ ወከፍ ገዛ ከክልተ ንቡር እኳ እዩ። ሓደ ሰብ ክስዋእ ካብ ዓለም እኳ ንቡር ነይሩ። ኣብ ናይ ኤርትራ እኳ ዘይንቡር እዩ ክትርኢ። ሽዱሽተ ሸውዓተ ክትርኢ ከለኺ ንናጽነት ኤርትራ፣ ርዝነት ኤርትራ መን እየ፣ መን እየ ንናጽነት ኤርትራ ክስታይ ክገብራ? እዚ ስለ ዝኾነኒ ልዋም ኣብ ገሊኡ ንህር እብል ኣለኹ። ሶሪ፣ ብዝኾነ ኮይኑ ግን ናጽነት ኤርትራ ንዓይ ትህቦ ባህታ፣ ንዓይ ትህቦ መንፈስ ኢንፊጅን እያ ማለት እዩ። ናጽነት ኤርትራ ንነፍሲ ወከፍ ኤርትራዊ፣ ንዓይ ጥራሕ ዘይኮነት። ምኽንያቱ ደም ኢና ሂብና። ደም ምሃብ ከዓ ከቢድ እዩ፣ ከቢድ። ምክንያቱ ሰብ እየ እንዶ እሾኽ እዚኣ እንድሕር ወጊኣትካ እንታይ ዓይነት ቃንዛ ትገብረልካ? ሰብ ዝኸፈልካሉ ኸ ክንደይ ክቐንዝወካ ኮይኑ ስማዓኪ? ክንደይ ክሕሞ? እዚ ኩሉ ተሰዲዱ ዘሎ ህዝብና ኣይሕሞን ዶ መስለኪ? ሕሞ ወ። ብላጂን ቦሮሸት ትበሃል ነይሩ ቀደም። እዚ ኩሉ ዓለም ህዝቢ ባይታ ከሊኦምና፣ ጸላእትና ማለት እዩ። ስቲል ከማን ኣይደቀሱልና ክነግረኪ። ሰላም ሃቡና ኢልካዮም እንኳን ኣይቡኻን እዮም። ስቲል ነታ ብሓይልና ዘምጻናያ ንሕና ብቕልጽምና ኣምጺና ኢልና እኮ ኮፍ ምበለ መንግስቲ ኤርትራ ኣይበለን ግን። ምኽንያቱ ህዝባዊ ግንባር ራእዩን ዕላምኡን ንጽርቲ እያ። ንጽርቲ ስለ ዝኾነት ብሪፈረንደም ህዝቢ ኤርትራ 99 ሚእታዊት እወ ኢልዎም። እወ ኢልናዮም ግን ገና ይቕጽሉልና። ግን እቲ ናጽነትና ንሕና ብኣፍ ልብና ተወቀጠ ስለ ዝኾነ ንሕና ግደፍ እዞም ህፃውንቲ ደቅና ናጽነት ኤርትራ ኢሎም እንታይ ገብሩ፣ እንታይ ውንጨፉ፣ እንታይ ሕጎሱ ብዚ ማእከል ጽርግያ ስትርእዮም ኣለኹ እሞ ብኸምዚ ግዜ እዚ ኣነ ንግንቦት ዘለውኒ ርዝነት ንሰነ ዘለኒ ርዝነት ፍሉይ እዩ። ካብ ኩሉ ርዝነታት ብሓፈሹ ዓመት ሙሉእ ሃገረይ ርስዕ ማለት ኣይኮነን። ሃገረይ ሃገረይ እያ ብምንም ተኣምር። ምኽንያቱ ናጽነተይን ሃገረይን ማዕረ እየን ንዓይ፣ ሓንቲ እየን። ዝኾነ ዓይነት ባዕዳዊ መፂኡ ንዓይ ኣብ ዝባነይ ከሽካዕልል ዝኽእል የለን፣ ኣይክህሉን እዩ። ብመጻእ ዝመፀ ምጻእ። ምኽንያቱ ኣቦታትና ምናልባት እቲ ግዜ ኩሉ ህይወቶም እቲ ቀደም ዝነበርዎ እቲ ኣካይዶም ገለ ብዓብዩ ንሶም ፈልጥዎ ኮኑ ወይ እቶም ሊቃውንቲ ተመራሚሮም ፈልጥዎ ኮኑ እምበር ካብ ቱርኪ፣ ግብፂ፣ ኢትዮጵያ፣ እዛ እንግሊዝ እንታይ ክትብልዮም እዚኦም ጥልያን፣ እንግሊዝ ከምኡ እንዳበሉ ሃይለ ስላሴ መንግስቱ እንዳተበራረዩ እዮም ተፃዊቶምልና ንዓና። ነዚኦም ኩሎም ስዒርካ ክትከይድ ካብ ኩሉ ክትስዕር ከምቲ ምሁራት ዝብልዎ እኮ ነብስኻ እንድሕር መሊኽካ እኮ ኩሉ ስዒርካ ኢኻ። ሕጂ ነፈለማይ ምእታዊ ዮናስ ዝሓተተኒ ስታይል እየ ነይረ። ነብሰይ ስለ ዝመልካ፣ ነብሰይ ስለ ዝኣመንኳ፣ ስለ ዘእመንኳ ኸ ንዝኾነ ነገር ኣነ ኣብ ቅድመይ ዘሎ ነገር ጸገም ኣሎ ኢለ ኣይሓስቦን እብል እሞ መንነትካን ዜግነትካን ህይወትካን ሃይማኖትካን ኩሉ ትንፋስካን ናጽነትካ እዩ። ናጽነትካ ተዘይህሉ መሸኩዕ ከማን የብልካን። ብኸምዚ ርእዮ ንዋም ሶሪ ንውሕል ክኸውን። ኣይነውሐን፣ ዝግብኦ መግለጺ እዩ። ሕራይ ኣብ ነፍሲ ወከፍ ዓመት ንኽብሪ ንርዝነት ናጽነት ዝምልከት ቴማታት ይወጽእ እዩ። እስከ ንዓኻ ብፍሉይ እትዝክራ ብፍሉይ ጦብላሕታ ትፈጥረልካ ቴማ እንታይ ትኸውን? ከምዚ ዝበልኩ ክንዲ ልዋም ኣነ ቴማታት ሓቂ ሓይሻ ኣይሕዝን እንዴ ግን ይዕልል እየ ምስ ነፍሰይ። መብዛሕትኡ ህይወተይ ናተይ ምስኡ ተኣሳሰረ እዩ። መብዛሕትኡ ምስ ብጾተይ ተኣሳሰረ እዩ። ንኣብነት ናጽነትና ገለገለ ትብል ነይራ፣ ሓንቲ ግዜ ርዝነትና ብደምና ድያ ገለ ትብል ነይራ። ናይ መዓስ ዓመተ ምህረት እያ ይዝክራን። ኣብ መንጎ ሰለስተ ብጾተይ ነይረ፣ ኣብ እንዳ ስንኩላን ማለት እዩ። ሰለስቲኦም ብርቱዕ ቃንዛ ቁንዘው። እቲ ሓደ ኣሎ፣ እቶም ክልተ ተሰዊኦም ኣብ ሰዓት እዚ የለውን ማለት እዩ፣ ዝሓለፈ ዓመታት ማለት እዩ። ሕጂ ኩሉ ግዜ ምሸት ብሓደ እንዲና ነርና፣ ንኺድ ብሓደ ኢልናስ ናበይ ከይድና ሲል ከብዛ ፊት ናይ ከባቢ ንያላ ኣብኡ ከምዚ ናይ ምርኢት ዓይነት ገይሮም ነይሮም። ኣብኡ ናይ ቆልዑ መሸጢ ገለ መለ ተኸባቢ ነርና። ናይ ኣብርሃም ኣፈወርቂ ኣብኡ ትዝመር ነይራ። ሕጂ እንታይ ይረኣየኪ? ብናይ ካልእ ዝሓለፈ ህይወት ክትዝክሪ ከለኺ ንሶም ክቁንዘው ከለዉ እቶም ብጾተይ ከዓ ድምፂ ገብሩ እዮም ኖ ደኒኖም ስለ ዝቁንዘው ድምፂ ገብሩ እዮም። ስጋዕ ሞት ዕርፍቲ እዩ ትብለሉ ኣሎ ሰዓት። ሞት ስባዕ ዕርፍቲ እዩ። ከምዚ ደኒኖም ክቁንዘው ከለዉ ኣነ ኸ ካብኦም ዝሓሽኩ ኮይነ ክኸይድ ከለኹ ወላ ብርሃን ገዲፉ ወላ ካልእ ዘይከልኣን ንብል። ከምኡ ዝበልኩሉ ኣሎ እቲ ቴማ ናይታ ምስቲ ናይቲ ህይወት ናቶም ከዓ እታ ቴማ ብልክዕ ትወቅዕ ነይራ። ሕጂ እየ ረሲዐያ እምበር፣ ርዝነት ክንደይ ከም ትኸፍለ ንናጽነት እያ ትገልጽ ነይራ። ብኸምዚ ዝክራ ሓንትና። ኣዎ። ከምቲ ዝበልካዮ ናጽነት ኤርትራ ብሲሚንቶ ብሕፀ ኣይኮነትን ተነዲቓ፣ ደም ሰብ ስጋ ሰብ እዩ ነዲቕዋ ዘሎ። ከምቲ ዝበልካዮ እውን መንግስቲ ኤርትራ ናጽነት መፅያ ኢሉ ሱቕ ኣይበለን። ገና፣ ርእሰ ምርኮሳ ዝብል ኣምር ሒዙ ክሳብ ሎሚ ይጓዓዝ ኣሎ። መስዋእቲ እውን ኣብ ኲናት ጥራይ ኣይተኸፍለን፣ ሎሚ እውን ገና ንልምዓት ሃገር ይኽፈል ኣሎ። ኣብ ውሽጢ ሃገር ዘሎ፣ ኣብ ወፃኢ ሃገር ዘሎ፣ ሓንቲ ብልጽግቲ ኤርትራ ንምፍጣር ነፍሲ ወከፍ መስዋእቲ ይኸፍል ኣሎ። ንስኻ ኣብዚ እንታይ ራእይ ኣለካ? እስከ መጻኢት ኤርትራ እንታይ ክትከውን ትኽእል ትብል? ወናጻይት ኤርትራ ብዘይ ቀልዓለም እብለኪ ኣለኹ፣ በዚ ትምህርቲ ንቕጽሎ ዘለና እንድሕር ዕድመ ሂብኒ እየ ዝብለኪ ዘለኹ። ምክንያቱ ኩሉ ነብስኻ ስኮጀሎ፣ ገለሎ፣ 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 እቲ በዓል ምሉእ ጥዕና ከማን ሎሚ ደክም። ምስ ከምኡታት ገለ ኣብ መንጎ መስዋእቲ እንተዘይኮሊፍኒ፣ ብዘይ ቀልዓለም ርግእቲ ኤርትራ፣ ብልጽግቲ፣ ሕጉስቲ፣ ዜጋታታ ንቑሓትን ብሉጻትን ክትፍጠር እያ። ሓንቲ ግዜ እዚ፣ ምስ ሓሞይ ምስ ኣቦኣ ነዛ በዓልቲ ቤተይ ለባም እዩ። ኣዝዩ እዩ ዝፈትወኒ፣ ነዕልል ኔርና። ኣድሓኖም ወደይ ኢለዮ፣ ብዘይ ቀልዓለም እየ ዝብለኪ። እዚኦም 80 90 ዝገበሩ ኣቦታትና ቀለልቲ ከይመስሉኺ። ኣለዎም ራእይ። ወላ ናጽነት ኤርትራ ከም ትመጽእ ከም ዝነበረስ ይርእይዋ ነይሮም እዮም ንሶም። ንሕና እንታይ ኮይኑ ዝድፈነና ዘሎ እንድዒ እምበር ክረኣየና እዩ ዝግብኦ እኮ። ብግቡእ። እሶም ቅኑዓት እዮም። ተንኮል ኣይሓስቡ፣ ክፋእ ኣይሓስቡ፣ ሕማቕ ኣይሓስቡ። ብጀካ ቅኑዕ፣ ብጀካ ተፋቐር፣ ብጀካ ተኸባበር። ሕጂ እውን እንድሕር እንታይ ልዕል ኢሉ ነብቲ ዕላል ኣብኡ ክመጸኪ ካልእ ከይሰግር፣ ኣንበሳ እዚ ንኹሉ እዩ ዝገዝኦ፣ ንኹሉ እንስሳ እዩ። በዘን ሓያላን ሃገራት ዝበሃላ ኸኣ ንኹሉ ደኒነን ክጎብጣ እየን ዝደልያ። ሂበን እየን ግን። ኣብሊዐን እየን ዝጎብጣ። ከየብልዓ ኣይጎብጣን እየን ኣድሓኖም ወደይ። ርአ ትምህርቲ እኳ የብሉን። ብፍጹም ተኣምር ትምህርቲ ይብሉን። ሓረስታይ እዩ ነው። ኣስደሚምኒ እብለኪ ኣለኹ። ካብ ምህሮስ ኣእምሮ ዝብሉ ሓቂ እዩ ማለት እዩ። ከመይ ይመስለካ ኣድሓኖም ወደይ? ቀደም ኣቦታትናስ፣ ኣቦታትና ንሱ ተይልክስ ወዲ 87 ኣሎ። ቅድሚኡስ ናይ 200 ዓመት እዩ ዝበኪ ዘሎ ማለት። ናይ 100 ዓመት ገለ ገጹ ቅድሚኡስ፣ ንእሽተይ ከሎስ ቅድሚ 80 ገለን ገለ 100 ገለ በል በል እዩ ተደማሚሩ። ቅድሚ 100 ዓመት፣ 120 ዓመት ዝነበረ እዩ ዝነግረና ዘሎ ማለት እዩ። ኣቦታትናስ እንታይ ይብሉኻ? ኣንበሳ ገዛኢ እዩ። ከምዚ ኩለን ዘን ሓያላት ሃገራት ሕጂ ዝገዝአን ዘለዋ ንርእዮ ዘለና፣ ብዙሕ ኢና ንሰምዕ ዘለና ኣብዚ ዓለም። ብዙሕ እኳ ርኢና ኢና፣ ኣብ ኢራቅ፣ ኣብ ኣፍጋኒስታን፣ ኣብ እዚአን ርኢና ኢና እኮ። በዚ ናትና እኳ ዘርከብናሉ። ሕጂ እዚ ንርእዮ ዘለና ናይ በዓል ዩክሬን ብዙሕ ኢኻ ትርኢ። ሕጂ ኣንበሳስ፣ ሓንቲ ላም ቀቲሉ ኢሉ፣ ስብሕቲ ላም። ነታ ሰለፍ በይና ቆሪጽዋ። ቀሊጥዋ ኸኣ ልክዕ ከምዚ ናይ ሰብ ብጽፍሩ ገይሩ። ነታ ስጋ ሕጂ ኣብ ገረብ ጠልጠል ኣቢልዋ። ነታ ሰለፍ በይና። ነታ ሰለፍ በይና። ንዑ ኢልዎም ንዝብእን ንወኻርያን። መጹ ክልቲኦም። ስማዕ ኢሎም ንዝብኢ፣ እዚ ስጋ እዚ መን እዩ ዝበልዖ ኢሎም። ከምዛ ኣሜሪካ ትገብራ ዘላ ንኢትዮጵያ እኳ እዩ። እዚ ስጋ እዚ መን እዩ ክበልዖ ኢልዎ ነቲ ስጋ። ኣነ ኢልዎ፣ ዝብኢ ሃርጋፍ እንዲ። ኣነ ምስ በሎ በቲ ገጅፍ ኢዱ ገይሩ፣ ክንደይ ኪሎ እዩ ኢዱ ኢሎም ናይ ኣንበሳ። ሂቡ ክሳዱ ምስ ገደፎ፣ ኣብኣ ከላ በሎኽ ኢለን ኣዒንቱ ወፅየን። ድፍእ ኢሉ መይቱ። መይቱ፣ ኣዒንቱ ኣንጢርወን፣ በቲ ኢዱ ሃሪሙ። ንወኻርያ ጸዊዕዋ፣ ነይ ኢልዋ፣ ወኻርያ ኢሉ፣ እዚ ስጋ እዚ መን እዩ ዝበልዖ ኢሉ። ኣይ ኣንበሳ ኢላቶ፣ ባዕልኹም ትበልዕዎ፣ ንስኹም ዳ ንጉስ እንዲ፣ እዚ ዳ ብጀካኹም መን ክበልዖ ኢላቶ። እሞ ንስኺ ዳ እንታይ ትበልዒ? ኣነ ዳ ከማይ ዝኾነ ዓቕመይ ርእየ መኣራሪረ፣ ዛንጡይ ማንጡይ ከኣ ገለ እንተተረፈ፣ ተበላሒቶ ቆልየ በልዖ ኢልዋ፣ ኢላቶ። ግን እዚ ብልሒ እዚ ካበይ ክትመሃሩ ኣለኹ ኢልኪ? ኢልዋ። ካብ ዓይኒ ዝብኢ ኢላቶ። ከምኣ ክትነጥር እያ ነው። እንድሕር እቲኻዮምሲ እንታይ ኢሎም ክምሕሩኻ ኢልኪ ትሓስቢ? ኣይምሕሩኻን። ምኽንያቱ ንዓና ደጽላኣና እኳ ከፋት ቦታ ምሃብ እዩ። ስለ ዘይንህብ እዩ። ከፊትና እንተንህቦም ኔርና እሞ ካብ ጫፍ ንጫፍ እዚ ንጎዮ ዘለና ክንጎይ ኢልኪ ኣይትሕሰቢ። ሕጂ ነዚ ኢሉሲ ከምዚ ኢሉ እቲ ናይ ሓያላን ሃገራት ኣባና ዝገብርኦ ኣባና ዝገልጾ ነገራትሲ ከምዚ ኢሉ ገሊጹለይ ይብለኪ እሞ፣ ሕጂ ንሕና እቲ ናጽነትና፣ እቲ ራእይና፣ እቲ ንዓይ ትኾነኒ ኤርትራ ንመጻኢ፣ ንኽትገልጾሲ ኖርማል እዩ። ኣነ ራኢ እንተዘይህልወኒ ናይ ኤርትራ ክልተ እግረይ ንክልተ ዓይነይ ንኽባ ኢልኪ ኣይትሕሰቢ። ራኢ ግን ኣለኒ። ስለ ዘለኒ ኸኣ ሸውዓተ ቆልዑ ወሊደ ከዕቢ ክኢለ እኮ። ዕብየስ ጌና ኣበርክት ኣለኹ ንሃገር፣ ይቕጽል ኣለኹ እኮ። ደቀይ የበርክቱ ኣለዉ፣ ይኸዱ ኣለዉ። ስለምንታይ? ኣለኒ ራኢ። ራኢ ስለ ዘለኒ እየ ዝቕጽሎ እቲ ጉዕዞ። ብዘይ ቀልዓለም ከኣ ኣብ መንጎ ህዝቢ ኤርትራ ኮንካ ልዋም ዝኾነ ነገር ክትገብር ትኽእል ኢኻ። ዝኾነ ነገር ክትምዕብል ትኽእል ኢኻ። ዝኾነ ከኣ ክትቅጽል ትኽእል ኢኻ። ብኸመይ እንተኢልክኒ፣ ኣብ ካልእ ዓለማት እንተርኢናዮ ክልተ እግሩ ክልተ ዓይኑ እንድሕር ተቆሪጹ ሓደ ንሃገሮም ከምኡ ክንተፉ እንድዕነ ሰሚዐን ርእየን ኣይፈልጥን እንዴ። ንሃገሩ ከምዚ ናህና ዝስዋእ እንድዒ ኣሎ ኢለ ይኣምን። ኤርትራዊ ፍሉይ እዩ ኮይኑ ዝስምዓኒ ንዓይ ብናተይ ማለት እዩ። እንድዒ ብዙሕ ዓለም ከዓ ስለ ዘይኮለልኩ ኸውን። እንድሕር ከማና ተቆሪጹ ተሓዊሩ ንሃገሩ ገለ መለ ከዓ ከምኡ ኮይኑ ደቁ ዲስፕሊን ገይሩ ንሃገረይ ክኾኑን እዮም ንመጻኢ ክኾኑን እዮም ኢሉ ዘዕቢ ኣሎ ኢለ ኣብ ካልእ ዓለም ኣነ ኣይሓስብን። ምናልባት ኣብ ትምህርቲ፣ ኣብ ካልእ ምዕባለ ገለ መለ ገብሩ ኾኑ። እቲ ብልጫታት ኣለዎም ድዮም እቶም ናይ ምዕቡላት ሃገራት ከማን እኮ ኩሉ ክፉእ ኣይኮነን እቲ ህይወቶም። እቲ ምዕባለ ገለ ሓንቲ ሰብ ከማን ከምኡ ኢላ ደው ኢላ ኣዕሊላትኒ ነይራ። ምዕባሌታት ትህልዎም ይኸውን። ከምኡ ኣብ ትምህርቲ ኣብ ገለ ጸቒጦም ንደቆም ተዘይምህሩ ተዘይኮኑ እኳ ዝደለዎ ደረጃ ምዕባለ ኣይምበጽሕዎን። ሕጂ እቲ ብሉጽ ብሉጽ ናቶም ወሲድካ እቲ ከክፍኡ ገዲፍካ እታ ብልጽግቲ ኤርትራ ግን ብልክዕ ክርእያ እየ። ኣነ ክጸንሐ እየ ዝብል ክርእያ ኸ። ልክዕ ጽቡቕ ራእይ እዩ። ሕራይ እስኪ እዚ መንእሰይ ናይ ሎሚ ምናልባት ብዓቕሊ ክጽበ ስራሕ እናሰርሐ ብሞይኡ እንዳበርከተ ብትምህርቱ እናበርከተ ኣብ ልምዓት ሃገር ከበርክቶ ዘለዎ እንታይ እዩ ትብል እስከ? እስኹም ናጽነት ኣምጺኹም ኣረኪብኩሞ ኣለኹም። እንታይ ክገብር ኣለዎ እዚ መንእሰይ ናይ ሎሚ እስኪ? እወ ልዋም፣ እዞም ሕጂ ዘለኹም መንእሰያት ካባና ምዕብል ኢልኩም ኢኹም እኮ። ንሕና ሓንቲ ኤርትራ ኢና። ሓንቲ፣ ብሓንቲ መንገዲ ኢና ኸኣ ንጎይ ነርና። ንስኹም ብዙሕ መንገዲ ኣለኩም። ዕድለኛታት ኢኹም። ምኽንያቱ ህዝባዊ ግንባር እቲ ናይ ትምህርቲ ሰረት ኣብ ዓራርብ እዩ ጀሚርዎ። ካብኡ ኸኣ ይጼርዎ መጺኡ። ስለ ዝመጸ ኸኣ እዩ እቲ ዕድላት ብምሉእ ንዓኹም ተዋሂቡ ዘሎ። ሎሚ እኳ መርከብ ብኣኹም እያ ትኽይድ። ነለዚ ሕጂ ተኸፊቱ ዘሎ ዓብዪ ባጽዕ ተኸፊቱ ዘሎ ቤት ትምህርቲ ንዕኡ እኳ እዩ እቲ መልእኽቱ። ምኽንያቱ፣ እዚ ናይ ሕጂ ወለዶ መንእሰይ ምስ ኣድሓኖም፣ ሕጂ ምስዞም ደቀይ እንድሕር ኣወዳዲርክኒ እኮ ቀስ ኢለ ከረድኦም እንተዘይኮይነ እጉንፍሉኒ እዮም። ንሶም ብቴክኖሎጂ ዝማዕበሉ እዮም፣ ብኢንተርነት ዝኸዱ እዮም፣ ብገለ ዝኸዱ እዮም፣ ሞባይላት ኣብ ኢዶም ዝገላብጡ እዮም። ኣነ በታ ትርእያ ዝነበርኪ ወታደራዊ ትእዛዝ ጥራሕ እየ ዝኸይድ ነይረ። እስቲል ተሕገይ ንኸምኡ ክኸይድ እየ ዝደልዮ። ምኽንያቱ ከምኡ ተወሊፈ። ሲቲ ናተይ ኣካይዳ፣ እቲ ደረጃ ክፍለይ ከዓ ካብ ሻምናይ ሓለፈን። እቲ ንቕሓት ግን ንዓኹም ተዋሂቡ ስለ ዘሎ፣ ነለንዶ ዮናስ ኣብ 50 እኳ ሓሊፊ፣ ግን ንደረጃ ንቕሓት ክውስኽ ከይዱ ኣሎ። ሕጂ ምስ ከምኡ ረኣየኻ፣ እዚ ብዙሕ ነቲ ናትኩም ፍልጠት እትው ኢለ ክትንትኖ ኣይክኽእልን እየ። ሕራይ፣ ነዞም ኣብ ወጻኢ ሃገር ዘለዉ ዜጋታት ከ፣ ክብሪ ናጽነት ተረዲኦም፣ ክብሪ ሃገር ተረዲኦም፣ መንነት መስዋእቲ ፈሊጦም ንኽዓብዩ፣ ብሓፈሽኡ እቶም ወለዶም እንታይ ዓይነት መስዋእትን ጻዕርን ክኸፍሉ ኣለዎም? ብፍሉይ። ብፍሉይ ንሱ እንድዩ። ክገርመኪ ግን ልዋመይ፣ ብዘይ ቀልዓለም እብለኪ ኣለኹ፣ ካብዞም ኣብዚ ውሽጢ ዘለና ንሶም ይፈልጥዎ። ምኽንያቱ እሶም ምስኦም ናፍቖት ኣሎ፣ ምስኦም ህርፋን ሃገር ኣሎ፣ ምስኦም ህርፋን ፍቕሪ ኣሎ፣ ኩሉ ምስኦም ኣሎ ክነግረኪ። ሕጂ ከጋንን ወይ ገለ መለ ስለ ዘይኮንኩ፣ ምስኦም ብሞባይል ምስኦም እየ ዝውዕል ዘለኹ ኣነ። ምስኦም ስለ ዝውዕል፣ ገሊኦም ክገልጹልኪ ከለዉ ፍሉይ፣ ከም ስርዓት ይነብዑ፣ ይበኽዩ። ዝበኽያ ኣለዋ፣ ዝበኽዩ ኣለዉ። ብጭቡጥ እየ ዝብለኪ ዘለኹ። ርዝነት ካብ ዓድኻ ወጺእካ፣ ካብ ሃገርካ ወጺእካ፣ ካብ ናጽነትካ ርሒቕካ እንታይ እዩ ንዕኦም ዝህቦም? ሕሰብ እዩ። ካብ ባህሎም፣ ካብ ልምዶም፣ ካብ ኣቦኻ፣ ካብ ኣዴኻ ርሒቕካ እኮ ንወርሒ እኮ ከባድ፣ ንወርሒ ከማን ከባድ እያ። ኣብቲ ትዓብዮም፣ ኣነ ሕጂ መሓዛ ኣላትኒ ክነግረኪ፣ ዕድሚኣ ክንዳኺ ትኸውን እያ። ጓል 20 ገለን 30 ገጻ ትጽጋዕ ቆልዓ ኣላትኒ ኣብ ካናዳ። ጓለይ ኮይና ዘላ ማለት እዩ። ተረዲኣትኪ ኣላ? ኣብኡ እያ ተወሊዳ ዓብያ። ኣነ ኣድኒቐ ክጸግቦም ኣይክእልን እየ ንወለዳ እብለኪ ኣለኹ። ብምንም ተኣምር እንታይ ዓይነት ወለዲ እዮም፣ እንታይ ዓይነት ኣቦን ኣደን እዮም፣ ልዋም ምገረመኪ ነይሩ። ብገለ ኣጋጣሚታት ክመጽእ እየ ንኤርትራ ኢላ ኣላ፣ ቀዳመይቲ ምሳኺ ክራኸባ እየ ክነግረኪ። ትግርኛ ምስ ሰማዕኪ ክትስንብዲ ኢኺ። ኣብዚኣ ተወሊዳ ክትብልያ ኢኺ። ብምሉእ ታሪኽ ናይ ኤርትራ ዓዲ ሽሩም ከይተረፈ ትፈልጦ። ብምሉእ ትትንትነልኪ ልዕሌና። ብኸመይ እያ ፈሊጣቶ? ንትምህርቲ ክንከይድ ከለና ባባ መዝሙር ናይ ኤርትራ ኣስምዓና ነይሩ፣ ደርፊ ናይ ሜዳ ኣስምዓና ነይሩ። ኩሉ ህይወቱ ምስ ቃልሲ ተኣሳሰረ ነይሩ ኢላትኪ። ብምሉእ ህይወቱ። ኣብዚ ድሕሪ ናጽነት እዩ ዝብለኪ ዘለኹ። ብምሉእ ትምህርቲ ክትከይድ ከላ ስጋዕ ዩኒቨርሲቲ ወዲኣ እያ ሕጂ። ብምሉኡ ንሱ እዩ ዝሰምዕ ኢላትኪ። ተረዲእኪ? ሕጂ ንሶም እሶም ይጥንቀቑ። ምኽንያቱ ባህሎም ልምዶም ከይጠፍኦም እቶም ደቆም ብኡ ገይሮም ከይዓርብዎም ኢሎም እሶም ይከናኸኑ። ንሕና ዳ ንከናኸን ዲና? ኣብ ኢድና ስለ ዘሎ፣ ኣብ ኢድካ ዘሎ ወርቂ ዳርጋ ጨርቂ እዩ። ኣብዚ ብኢድና ስለ ዘሎ ዝኾነ ነገር ኣይግድሰናን እዩ። መዓልቲ ናጽነት ትመጽእ ዳስ ንገብር፣ ውራይ ንገብር፣ ጓይላና ንገብር፣ ንስዕስዕ ንሓልፋ። መዓልቲ ስውኣት ትመጽእ ሽምዓ ነብርህ ገለ ንሓልፋ። ኩልና ብሓደ ስለ ዘለና ማለት እዩ። ንግደ ትግበር በዚ፣ ዒድ ትግበር በዚ፣ ከምዚ ኢና ንሕና ኣብዚ ኣብ ውሽጢ ስለ ዘለና ኣይንፈልጦን። እቲ ቆይቓ እኳ ኣብ ዝበዝሕ ካብ ኣብኡ ተረዲእኪ? ንሶም ግን እታ ዘላ ወሊድካዮ እንድሕር ሰረት ደየትሒዞሞ እታ ትመጾም ኣዳዕዲዖም ፈልጥዋ እዮም። ብዝተኻእለ መጠን ይማወቱ። ኣዋህሊሎም ኣዋህሊሎም ካብ ነቶም ቆልዑ ሒዞሞም ብነፋሪት፣ ነዘን ኣርባዕተ ቆልዑ ናይ ኣደ ናይ ኣቦ ከፊልካ ክትመጽእ ብነፋሪት ረእዮሞ። ስጋዕ ክንደይ ዋጋ ህብዋ ኣለዉ ንኤርትራ። ፈልጥዋን ፈረቓን ይጽዕሩ ከ ኣለዉ፣ ይጣፍኡ ኣለዉ። ኣነ እኳ ምስ ደቆም መዓት ሌላ ገብር ስለ ዘለኹ ምስቶም ቆለውዕ ሕጂ ዳርጋ ጽቡቕ እየ ዘለኹ። ወዲ ኸረን ኢሎም ከማን ተላልዮም እዮም እቶም ቆልዑ ብምሉኦም እቲ መደባተይ ክከታተልዎ ጀሚሮም ከም ዘለዉ ይገልጹለይ እዮም እቶም ኣቦታቶም ባዕሎም ኣዴታቶም ባዕለን ይገልጻለይ እየን። ሕጂ ኣብኡ ጻዕሪ ክገብሩ ኣለዎም ክንብል ዘይኮንና ዘለና ልዋም ይገብሩን ኣለውን ፈረቓን እንታይ ደኣ ክንገብር ኣለና ክነተባብዕ ኣለና ንሕና። በዚ ንሕና ንገብሮ ማስ ሜድያ ጌርና ነቶም ቆልዑ ኣጆኹም ጽንዑ ኣቦኹም ነዴኹም ነኽብሩ ስምዕዎም ክንብል ከ ኣለና ንሕና ማለት እየ። ብናህና ወገን ማለት እየ እምበር ወለድስ ተሳነ የለን ንፉዓት እዮም ብዘይ ቀልዓለም ንፉዓት እዮም። ንሱ ግደፊ ኣነ ኩሉ ዕሚቑ ናይ ዓለም ምሉእ ስለ ዝፈልጥ ዘለኹ ብዚ ሰዓት እዚ ብቴሌፎን ኣሎ ናይ ስውኣት መደባት ኣለዎም። ናይ መዓልቲ ናጽነት ዓቢ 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 በብናቶም ሕጂ ዝዳለውዎ ዘለዉ እሞ ግደፍ እዮ ዓቢ መደባት እዮም ዝገብሩ ዘለዉ። ዓቢ መደባት ናይ ስንኩላን፣ ስንኩላንና ኣይንርስዕን፣ ስንኩላንና ስቓይኩም ስቓይና እዩ፣ መውጋእትኹም መውጋእትና እዩ፣ ማህረምትኹም ማህረምትና እዩ፣ እስኮጀኹም እስኮጀና እዩ። እቲ ብኡ ዘሎ ኸኣ እኮ ኩሉ ህሩም እዩ ክነግረኪ ልዋም። እቲ ብኡ ዘሎ ኸኣ ኩሉ ተወጊኡ ዝኸደ፣ ብሕክምና ዝኸደ፣ ብኻልእ ዝኸደ፣ ብኻልእ ዝኸደ፣ ኩሉ ዘበርከተ እዩ። ንኤርትራ እብለኪ ኣለኹ፣ ናይ 2 ሰዓት ተሓመቐ ዘየበርከተላ የለን። ኩሉ ኤርትራዊ በርኪትላ እዩ። ኣብኡ ኮይኖም ከኣ ይማወቱ ኣለዉ፣ ጣፍኡ ኣለዉ፣ እገብሩ ኸኣ ኣለዉ፣ ሰርሑ ኸኣ ኣለዉ። ሕጂ ምስ ከምዚታት ምናልባት ምስ ስራሕ ግፍዒ፣ ምስቲ መደባት ግፍዒ፣ ገለ ከም ሸተት ዝብልዎም ቆለውዖም ኣይሰኣኑን ይኾኑ። ግን ብዓቕሞም ይጽዕሩ ስለ ዘለዉ ኣይትሕመቑ፣ ኣጆኹም ዳ ንበሎም ማለት እየ። እምበር ቅንዕቲ ዘረባ እያ። ጽቡቕ። ኣነ እንታይ ርእይቶ ኣለኒ ኣብዞም ኣብ ቃልሲ ዝነበርኩም ማለት እዩ፣ ኩልኹም ተጋደልቲ፣ ታሪኽ ናይ ውልቀ ሰብ ዝበሃል የለን፣ ታሪኽ ናይ ህዝቢ እዩ። እዋ። ልክዕ ኣብዚ ኩልና ንሰማማዕ ኢና። እንተኾነ ግን ነፍሲ ወከፍ ሰብ፣ ነፍሲ ወከፍ ተጋዳላይ ውዕልኡ፣ ተመክሮኡ፣ ጅግንነቱ ክገልጽ እንተዘይክኢሉ፣ እቲ መጻኢ ወለዶ ከመይ ኢሉ ክቕበሎ ይኽእል? ሕጂ ምስ ነፍሲ ወከፍ ተጋዳላይ ተዕልል እሞ ክላ ግደፉና፣ ታሪኽ ናይ ውልቀ ሰብ የለን ዝብል ኣሎ እሞ፣ ኣብዚ እስከ እንታይ ሓሳብ ኣለካ እስኻ? ክወራረስ ከም ዘለዎ፣ ነፍሲ ወከፍ ሰብ ድማ ናቱ ንእሽተይ ታሪኽ ዝበሃል የለን፣ ነፍሲ ወከፍ ሰብ ናቱ ታሪኽ ክገልጽ ከም ዘለዎ፣ ኣብዚ እንታይ ርእይቶ ኣለካ እስኪ? ግደፉና ዘይኮነ እኳ ልዋመይ፣ እንታይ ድዩ ልዕለይ ሰለስተ ዕጽፊ ጅግንነት፣ ኣርባዕተ ዕጽፊ ጅግንነት ዝሰርሐ ኣሎ። ኣነ ፈልጦ ማለት እየ። እቲ ሓደ ከምኡ ዝሓልፈኒ ኣሎ፣ እቲ ሓደ ከምኡ ዝሓልፍ ኣሎ። እንታይ ድዩ እቲ ክስታይ ዝገብረካ ኤርትራዊ ከም ነብስኻ ኣነ ምባል ኣይጸንሓናን በቦታትና። እቲ ባህልና ካብቲ ጎዳእ ባህልታት እኳ ኣለና ኣብ ገሊኡ ይጎድእ እዩ። ሕጂ እቲ ባህሊ ከምኡ ስለ ዝጸንሓና እዩ እምበር፣ ንጅግንነት ምግላጽ፣ ንሓበሬታ ምግላጽ፣ ካብ ባዕሉ ክገልጸልካ፣ እከለ ክገልጸልካ በልጽ እብልኹ እዩ። ኣነ ንባዕለይ ሕጂ ካብቶም ከምኡ ዓይነት ሰባት እየ ነይረ እኮ። ዝኾነ ጋዜጠኛ ክሓተኒ እንተመጺኡ፣ ቀልጢፈ ብሽቓቕ ሃዲመ ዝኸዱ ዝነበርኩ ሓደ እየ። ተዛራባይ ከለኹ፣ ኣዕላላይ ከለኹ፣ ተዋዛያይ ከለኹ፣ ከምኡ እየ ነይረ። ግን ደሓር ዮናስ ብቁሩብ ቁሩብ ምስ ኣልመደኒ፣ እነኹልክ ለሚደ። ሕጂ ዋላ ደየቃጸልኩዋ ታንካ ኣቃጺለያ ክብል ሃነፍነፍ እብል ኣለኹ። ስበለካ እዩ። እንድሕር ለሚድካዮ ማለት እየ። ተረዲእኪ ኣሎ? ሓቀይ ዶ ልዋም? ከምኡ ገብረካ እዩ። ሕጂ እቲ ኣብ ማስ ሜድያ ወጺእካ ምርኣይ ንባዕሉ የሕፍረና። ኣነ ሕጂ መዓት እዩ ከሕፍረኒ ነይሩ። ዘይሓፍር ከለኹ እኳ ዓይኒ ሰብ እየ ዘውጽእ ኣነ ነው። ግን ኣብ ከምኡ የሕፍረኒ ነይሩ። ሕጂ እንታይ ምስ ቀረብካዮ፣ ምስ ርኤኻዮ፣ ለውሃት ናይቲ ህዝቢ ምስ ርኤኻዮ፣ ርህራሄ ናይቲ ህዝቢ ምስ ርኢኻዮ፣ ወፈያታት ናይቲ ህዝቢ ምስ ርኢኻዮ፣ ዋእ ወይለ ኣታ ኣበይ እየ ተሓቢአ ነይረ? እንታይ ትወኒ ደኣ ካብዚ ምቁር ህዝቢ? ኣነ ሕጂ ምቁር እዩ፣ ምቁር ምቁር ተበሉ ቀደም ኣሎ እንዶ ድኹም ዝኾነ ኣተሓሳስባ መጸካ እዩ ኣብ ኣእምሮኻ እኮ። ያኽ ግደፉና ያኽ፣ ሰላም ዘይቡና ኣብዛ ዓራትና ከለዉ ትብል። ኣይኮነን ግን ሎሚ እንድሕር ዘይደው ኢሎም ይሻቐል እብለኪ ልዋም። ሕጂ ንሶም እንታይ ኮይኖም? ቀደም ትፈለማይ ቅድም ኣብዚ ማስ ሜድያ እዚ ክመጽእ ከለኹ ልዋም ዘረባ ስለ ዝመጸና እየ። እንታይ ይኸውን ነይረ? ይብርትዓኒ ነይሩ። ወላ ለይቲ ሱቕ ኢለ ቅበሎም። ከይኩርዩኒ። ተረዲእክሎ? ሕጂ መን ከመዓራርየኒ ጀሚሩ? ባዕሎም። ሕጂ ደቂሱ ኣሎ ወዲ ኸረን ዘይምድዋል ይብሉ። ኣብቲ እተሳእኩሉ ይድውሉለይ። ኣብ ስራሕ ከይትህሉ ይብሉኒ፣ ኣየለኹን። ተዛረቡ ብሎም ይዕልል፣ ጽቡቕ ኸይድ ማለት እዩ። እንተ ዘይደዊሎም ግን ይሻቐል። ከምዚ ወዳ ምእታው ኣቢዋ፣ ሰብኣያ ምምጻእ ኣቢዋ ሰበይቲ ቅልቅል እትው፣ ቅልቅል እትው ትብል ኣብ ኣፍ ደገ፣ ከምኡ ኮይነ ሕጂ እንድሕር ዘይደዊሎምለይ ይሻቐል። ገለ ዶ ኮይኖም ኮይኖም ክብል ጀሚረ ማለት እዩ። ምኽንያቱ እቲ ታሪኽ ይራኺብና ምስኦም። እቲ ቃልሲ ይራኺብና፣ እታ ኤርትራ እያ ኣራኺባትና። ኤርትራ ናትና እያ፣ ናይ ኩልና እያ፣ ናይ ሓባር እያ። ኣነ ብልበይ ይብለኪ ኣለኹ፣ ገለ ፈጣሪ መንገብገብ ተድህበኒ፣ ስእሊ ገጊረ ኣብ ሙሉእ ዓለም ክዝንብያ ምወዓልኩ ንኤርትራ። እዚኣ እያ ሃገርኩም እንዳበልኩ። ምኽንያቱ ናይ ኤርትራና እንዲ መንፈስ ቅዱስ ከ ኣለዋ እቲ ዝዓዲ። በረኸት። ኣለዋ። ብልቢ ኣለዋ፣ ኣለዋ፣ ኣለዋ። ልክዕ እሱ ተዘይህሉ እሞ ነንሕድሕድና ምተባላዕና ዶ ኮይኑ ይስምዓካ? ዋ፣ ኣይንሓድርን ከምዞም ንርእዮም ዘለና። እንታይ ኢልና ንርኢ ዘለና? ኣብ ከባቢና እኮ ኣሎ። እሞ እንታይ ኣሎ እስኪ ክንውስኾ ዘለና ክምላእ ኣለዎ ትብሎ? ብፍላይ ቅንያት ናጽነት ዝያዳ የንጸባርቕን ይገልጽን እዩ ትብሎ እስኪ መወዳእታ? ኣነ ዝብሎ ልዋመይ ብፍላይ፣ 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 ብፍላይ እቶም ኣብ ደገ ዘለዉ መንእሰያት፣ መንእሰያት ብፍላይ ምጸቐጥኩ። እቶም ኣብ ደገ ዘለዉ መንእሰያት ኤርትራ ሓንቲ እያ። ቁራጽ የብላ፣ ቁርማም የብላ። ሓንቲ እያ ኤርትራ። ካልእ በዚ ገልብጣ፣ በዚ ገልብጣ፣ በዚ ገልብጣ፣ ኤርትራ ኤርትራ እያ። ሓንቲ እያ። ብምንታይ ከ መጺኣ? እዚ ናጽነት ኤርትራ ተባሂሉ ብርሃን ኣብ ዝባና ተኾሊዑ ዘሎ ብምንታይ እዩ መጺኡ? ኣብ ትሕቲኡ እንታይ ኣሎ? ምናልባት ኣብ ደገ ሃገር ረሻናት፣ ነዊሕ ረሻን ብስካላ ወይ ብሊፍት ድይብዎ ህሉ። ኣብ ኤርትራ መጺእካ ግን ንኤርትራ ክትረግጻ ከለኻ ትረግጾ ዘለኻ ሚን እዩ። ስካላ ኣይኮነን ናይ ኤርትራ። ኣብ ኤርትራ ዘሎ ዝርገጽ ዘሎ ሰብ እዩ። ሰብ እዩ ተኸፊሉ። ነፍሲ ወከፍ ስድሪ ሜሬት ናይ ኤርትራ ሰብ ኣለዋ። ኢድ ኣለዋ፣ እግሪ ኣለዋ፣ ዓይኒ ኣለዋ፣ እዝኒ ኣለዋ። ኩሉ ኣካላት ዝነጠበ እዛ መሬት ናይ ኤርትራ ክነግረኪ። ብሳእንኻ ከማን ንደገ ከይትወስዶ ነጊፍካ ኣብታ ኤርፖርት ክትድይባ ኣለካ ነታ ነፋሪት። ብዘይ ቀልዓለም እየ ዝብለኪ ዘለኹ። ኤርትራ ርዝንቲ እያ። ኤርትራ ክብርቲ እያ። ናጽነት ኤርትራ ኸኣ ብልጽግቲ እያ። ነዛ ናጽነት እዚኣ ኸኣ፣ ነዛ ብርሃን እዚኣ ኸኣ፣ ክንደይ ዕሸል፣ ክንደይ ጎበዝ፣ ክንደይ ጎርዞ፣ ክንደይ መኳንንቲ፣ ክንደይ ሊቃውንቲ ዝተኸፍልዎ ነገር ስለ ዝኾነ፣ ብናጽነት ኤርትራኻን ብሃገርካን ዝመጸካ ሻላማላ ከይትገድፍ እብል ኣነ። ከይትገድፍ። ምኽንያቱ ሃገር ተዘልያ እታ ናጽነት ንባዕላ እንደገና የላን፣ ባርነት እያ ትምለስ ዘላ። እታ ሃገር መጀመርያ ክትህሉ ኣለዋ። ክትህሉ እንተኾይና ከ ንመን ሒዛ? ንዓይ ንበይነይ፣ ንልዋም ንበይና ኣይኮነን። ንኹሉ ኤርትራዊ ብማዕረ፣ ብማዕረ። ዝኾነ ዘንከራርሕ ኣብ ልቡ እንድሕር ኣልይዎ ይናሳሕ። ንኤርትራ ጸሊኤ እየ ዝብል ኣነ እንዴ ኣይፈልጥን እየ። ንኤርትራ ጸላኢ ሓሳዊ እዩ። ጸላኢ ንኤርትራ ዝብለካ እኮ ዋላ ጸላኢኻ የለን። ከም ደይ ጸላኢ ኮይኑ እዩ ንኤርትራ ዝቐርበካ። ውልቀ ሰብን ኤርትራን ግን በበይኖም እዮም። ጉጅለን ኤርትራን በበይኖም እዮም። ኤርትራ ናይ መን እያ? ናተይ ናትኪ እኳ ኣይኮነትን ክትፈልጥያ። ናይቶም ጀጋኑ እያ። ናይቶም ተሰውኡላ እያ ኤርትራ። ንሕና ንኽንነብር እሶም ፈቒዶምልና። ስለ ዝፈቐዱልና ጥራሕ ኢና ንነብር ዘለና። ትርድእዮ ዘለኪ? ተረዲእክኒ ኣለኺ ዘለዋ? ንሶም ስለ ዝፈቐዱልና ኢና ንነብር። ኤርትራ ግን ናይ መን እያ እንተኢልክኒ፣ ናይዞም ጀጋኑ ወዲቖም ዘለዉ ብትሕቲ ከርሳ ደቂሶም ዘለዉ ናቶም እያ። ናትኪ ኣይኮነት፣ ናተይ ኣይኮነት። ንሕና ምስ ኣቶናያ ነታ መሬት እያ ናህና፣ ገንዘብና ንገብራ። ንሕና ንኽንነብር ፈቒዶምልና ዘለዉ ሰባት ኢና ኣብ ልዕሊያ። ኤርትራውያን ከምኦም ዜጋታት ኮይንና ንኽንነብር ተፈቒድና ግን ንነብር ኣለና። ብሰንኪ መን እንተኢልክኒ፣ ብሳለኦም። እሶም ንበርዋ፣ ተቐመጥዋ ስለ ዝበሉና ኢና ኮፍ ኢልና ነንስኽን ኣብዚ ዕላል እዚ ደረጃ በጺሕና ዘለና፣ ኣብዚ ህይወት እዚ በጺሕና ዘለና ማለት እየ። ተረዲእክኒ ኣለኺ? ንሶም ከኣ ኣብቲ ሰማያት ሰማያት ዘይኮነ ኣብቲ ኣሎ ዝበሃል መንበሪ ዘቐምጦም ኣምላኽ ከኣ ክትፈልጢ። ንኹሎም ሙስሊሞም ክርስትያኖም ብምሎም ጓሎም ወዶም ብምሎም ተሰዊኦም ዘለዉ ጀጋኑ ብጾትና ካብ ልብና ዘይምውጻእ፣ ካብ ልብና ዘይምውጻእ። ክብርን ሞገስን ከኣ ንዖም ይኹን። ልዋም ጸገም ወይ ሽግር ዝመጽእ ባዕልኻ እተምጽኦ እዩ። ገሊኦም ኣነ ሰሚዐ ካትዑኻ ትንፈር ኣለኻ። ንምንታይ ኢኻ ትካታዕ? ንስኡ ክትካታዕ ዓቕሚ የብለይን፣ ኣነ ኣፈይ ሕዝ። ፖለቲካ እንድሕር ዘይኮለ ኮይና ኣይጠምዝዞ። ስዉእ ስዉእ እኳ እዩ። ፖለቲካ ኣይኮነን ስዉእ። ከመይ ጌርካ ምስ ፖለቲካ ተእትዎ ንስዉእ? ፖለቲካ እዩ ስዉእ? ምስ ዲሞክራሲ ተእትዎ ንስዉእ? ምስ እንታይ ተእትዎ ንስዉእ? ስዉእ እኳ ስዉእ እዩ። በጃይ በጃኺ፣ በጃ እዛ መሬት እዚኣ ዝሓለፈስ ኣነ ክዋገየሉ ኣይክእልን እየ። ምክንያቱ እታ ናጽነት፣ ዋ፣ ንዓኹም ውደቕ እንደበልዮ ነቲ ትካትዓካ። ከምዚ ጅግና ዝውደቐላ እሞ እቶ ትሕቲ ከርሳ። ሰብ ከኣ ከኽብረካ እዩ፣ ክዝክረካ እዩ። ያሬድ፣ ያሬድ ተሰዊእና እንተንኸውን። ንሰምዕ ኣለና እኮ፣ ዘይዳርጋ ስውኣት ኢና፣ ነግረኪ። እግሪ የለን፣ ዓይኒ የለን። ንመን? ነዛ ሃገር። ኣካልካ እዛ ጸብዕትኻ እዚኣ ቆሪጽካ ድርብያ ተልካ፣ ድርብያ ዶ? ዝኾነ ብኤርትራ ዝዛረብ ሰብ፣ ንዓ እሞ በል እዚኣ ኢድካ እዚኣ፣ ወይ እዛ ሓንቲ ዓይንኻ ኣውጺእካ እስከ ሃባ ንኤርትራ ኢልካ ክባ ክእል። እቲ ዝዛረብ ኣይህብን እየ ክነግረኪ። እቲ ዘይዛረብ፣ ሃገሩ ዘፈቱ፣ ህዝቡ ዝፈቱ፣ ፍቕሪ ሃገሩ ዝፈቱ፣ ዝወደቑ ስውኣቱ ዘይርስዕ፣ ጀጋኑኡ ዘኽብር ግን ይህብን ፈረቓን። ኣብ ቅድሜኻ ይሕነቐላ ነዛ ሃገር እዚኣ። ከምቲ ዝበልኩኻ ዓንተቦይ ብገመድ ገዲፉ ብስልኪ ተሓኒቕላ እዩ። ብስልኪ። እሱ ስለ ዝኾነ ኸኣ ልዋም ዕድመን ጥዕናን ሃበና እምበር ኩልና ተሓቋቒፍና ንስሕቀሉን ንኸብረሉን ግዜ ኣኺሉ እዩ። ልክዕ። እሞ የቐኒልና፣ ናይ ሎሚ ዕላልና ኣብዚኣ ክንዛዝም ኢና። ኣብ ቀጻሊ ኣብ ካልእ ኣርእስቲ ዘተኮረ ዕላል ኢና ሒዝና ክንምለሶም ተዓዘብትና። ክቡራትን ክቡራንን ኣብ ኩሉ ኩርናዓት ዓለም ኮንኩም ብመገዲ ዩቲዩብ ቻነልና ክትከታተሉና ዝጸናሕኩም ዕላልና ኣብዚ ዛዚምና ኣለና። ተስፋ ገብር ኣዕጋቢ ጸኒሑ ክኸውን። ኣብ ቀጻሊ ብኻልእ ዕላልና ክንራኸብ። ሰላም። Thank you.